ሰመረ። ሰላም ሰላም ተኸታተልቲ ሲነማ ሰመረ፣ ከመይ ቀኒኹም? ሎሚ ኣብ ከተማ ኣስመራ ዝተኻየደ ውድድር ዙር ዞባ ማእከል ዝምልከት ትሕዝቶ ሒዝና ቀሪብና ኣለና። ቅድሚኡ ግን እዛ ቻነል ኣብ ኩሉ ንኽትበጽሕን ዕብየታን ናትኩም ኣበርክቶ ኣገዳሲ ስለ ዝኾነ፣ ነዚ መደብ ላይክ ምግባር ምሳና ክትፍልምዎ ደጊምና ነዘኻኽር። ዓመታዊ ብፈደረሽን ብሽክለታ ዞባ ማእከል ተወዲቡ ዝካየድ ውድድር ዙር ዞባ ማእከል ኣብ ዝሓለፈ ዓመት ብዝተፈላለየ ምኽንያት ኣይተኻየደን። ይኹን እምበር ሎሚ ዓመት ብፍሉይ ኣወዳድባ ንምክያድ ኣብ ቀዳማይ ሰሙን ብውድድር ደቂ ኣንስትዮ፣ ኣብ ካልኣይ ሰሙን ድማ ብውድድር ደቂ ተባዕትዮ ከሰላስል ብዝወፀ ካላንደር መሰረት ብምግባር ሎሚ ሶኒ 23 መጋቢት 2026 ተቐዳደምቲ ደቂ ኣንስትዮ ኣብ ከባቢ ማይ ደምነት ብናይ ግዜ ውድድር ናይ ቀዳማይ መድረኽ ፈሊመን። በዚ መሰረት ተቐዳዳሚት ጋንታ ዓራግ ብርክቲ ፍስሃየ ን10 ኪሎ ሜትር ብ15 ደቂቕን 15 ካልኢትን ብዝኾነ ግዜ ኣብ ሰዓት ብገምጋም 39.3 ኪሎ ሜትር ብምርጋጽ ቀዳመይቲ ኮይና ብምዕዋታ ብጫ ማልያ ናይ ግዜ መሊሳ ኣብ ካልኣይ መድረኽ ክትኣትያ። ካልአይቲ ሮዚና ብርሃነ ካብ ጋንታ ደንደን ብ7 ካልኢት ፍልልይ፣ ሳልሰይቲ ኣድያም ተስፉ ካብ ጋንታ ደቡብ ብ15 ካልኢት ፍልልይ፣ ራብዐይቲ ሲዶን ሃብቶም ካብ ጋንታ ሰራይ ሰዋ ብ20 ካልኢት ፍልልይ፣ ሓሙሸይቲ ኣድያም ዳዊት ካብ ጋንታ ደንደን ብ26 ካልኢት ፍልልይ፣ ሻድሸይቲ ሃና ኣየለ ብውልቂ ብተመሳሳሊ ግዜ ፍልልይ፣ ሻውዐይቲ ዙዛና ፍስሃየ ብ31 ካልኢት ፍልልይ፣ ሻምነይቲ ሚዛን ሃብተስላሴ ብ37 ካልኢት ፍልልይ፣ ክልቲአን ካብ ጋንታ ደቡብ። ታሽዐይቲ ኣርሴማ ዓንደጽዮን ካብ ጋንታ ዓራግ ብተመሳሳሊ ግዜ ፍልልይ፣ ዓስረይቲ ናርዶስ ኣረፈ ብውልቂ ብ39 ካልኢት ፍልልይ ናይ ቀዳማይ መድረኽ ዓወት ከመዝግባ እንከለዋ፣ በዚ መሰረት ኣብ ናይ ጋንታ ቅልስ ጋንታ ደንደን ብ46 ደቂቕን 56 ካልኢትን ብዝኾነ ግዜ ቀዳመይቲ ኮይና ክትመርሕ እንከላ፣ ጋንታ ደቡብ ብሓደ ካልኢት፣ ጋንታ ሰራይር ሳዋ ድማ ብ30 ካልኢት ፍልልይ ተመራሪሐን ይስዕባ ኣለዋ። ክቡራት ተኸታተልቲ፣ ካልኣይ መድረኽ ዙር ዞባ ማእከል ሰሉስ 24 መጋቢት ኣብ ሰዓታት ቅድሚ ቀትሪ ካብ ብሎኮ ጎዳይፍ ጀሚሩ ናብ ሰገነይቲ በጺሕኻ ምምላስ ብናይ 113.8 ኪሎ ሜትር ዝሸፈነ ውድድር ቀጺሉ ክውዕል እዩ። ኩሉ ኣፍቃሪ ስፖርት ድማ ኣብ ብሎኮ ጎዳይፍ መጺኡ ክከታተሎ ፈደረሽን ብሽክለታ ዞባ ማእከል ይላቦ። ክቡራት ተኸታተልቲ ሲነማ ሰመረ፣ ንሕና እውን ኣብ ግዜኡን ኣብ ሰዓቱን ነዚ መደብ ከነቕርበልኩም ኢና። ንስኹም ግን ነዚ መደብ ኣብ ኩሉ ንኽበጽሕ ሼር፣ ላይክ፣ ኮመንት ኣይትሕመቑ ኢኹም። ሰላም ክቡራት ተኸታተልቲ ሲነማ ሰመረ፣ ከምዚ ክንገልጾ ዝጸናሕና ቀዳማይ መድረኽ ዙር ዞባ ማእኸል ብተቐዳዳሚት ጋንታ ዓራግ ብርክቲ ፍስሃየ ናይ ግዜ ውድድር ተዛዚሙ ከም ዘሎ ክንገልጽ ጸኒሕና ኢና። ስለዚ፣ ነዚ ውድድር ከመይ ከም ዝነበረ ሓፈሻዊ መግለጺ ክትበና ድማ ምስ ተዓዋቲት ቀዳማይ መድረኽ ብርክቲ ፍስሃየ ናይ ጋንታ ዓራግ ዕላል ኣካይድና ኣለና። ናባኹም ከነብላ ኢና። ፈለማ ብርክቲ ፍስሃየ እንቋዕ ሓጎሰኪ። ቴንክ ዩ ሳንዲያጎ። መጀመርታ ናብዚ ዓወት ዘብጽሐን ፈጣሪ ከመስግኖ ይደሊ። ቀጺለ ጸወታ ብሓፈሻ ጽቡቕ ነይሩ። ምስቲ ንፋስ ዝነበሮ ቃልዕ ቦታ ስለ ዝነበረ ማራ በዳሂ ኮይነ ርእዮ ማለት እዩ። ወላ፣ 10 ኪሎ ሜትር ይኹን እምበር ከቢድ ጸወታ እዩ ነይሩ። እተን ናይ ብጫ ማልያ ማለት ናይ ግዜ ተቐዳደምቲ ዝብለን እተን ቀንዲ ተቐዳደምቲ ዝብለን መወዳድርተይ ከዓ ደሓን ዝኾነ ካብአን ግዜ ከሲበ ኣትየ ማለት እዩ። ብጣዕሚ እየ ሕጉስቲ። ጽቡቕ ነይሩ ጸወታ። ጽቡቕ። ቀዳማይ መድረኽ ብጫ ማልያ መሊስኪ ብግዜ መሪሕኺ ናብ ካልኣይ መድረኽ ከተምርሕኺ፣ ብሓፈሻ እዚ ተሰሪዑ ዘሎ ንዙር ዞባ ማእኸል፣ መወዳደሪ ቦታታት ከመይ ትገልጽዮ? ንዓኺ ምስቲ ናትኪ ዘለኪ ብቕዓት፣ ከመይ እዩ እቲ ተሰሪዑ ዘሎ? እስከ ምስ ናትኪ ዝኸይድ ዶ ኮይኑ ክትረኽብዮ ኢኺ? እዚ ሰሙን ሙሉእ ተሰሪዑ ዘሎ እኮ ማለት ጽቡቕ ዝኾነ መድረኻት እዩ ዘሎ። ናይ ዓቐብ ኣለዎ፣ ናይ ጎልጎል ዘለዎ መዓልታት እውን ኣሎ። ስለዚ ጋንታና ብሓፈሻ እውን ኣብ ጽቡቕ ደሓን እዩ ቁመና ኣለና። ስለዚ፣ ኣምላኽ ይሓግዝ፣ ነዛ ሕዚ ጀሚርያ ዘለኹ ብጫ ማልያ ብኣ ክውድኣ ማለት እዩ። ጽቡቕ ናይ ግዜ ውድድር ከም ምዃኑ ግድን፣ መን ክዕወት እቲ ዝነበረኪ ግዜ ናይ ቅድሚ ሕጂ ንምዕቃብ ምስ መወዳድርቲ ክትወዳደር ኢኺ። ቀዳማይ መድረኽ ብጫ ማልያ ምሓዝ ንዓኽን ንጋንታኽን፣ ክብድ ይብል ዶ ዋላ ከመይ ትርእይዎ? ብልክዕ ነጥቢ ሒዝካ ምእታው ክብድ ክብል ይኽእል እንድዩ፣ ግን፣ ብሓፈሻ ነጥቢ ሒዝካ ብምእታው፣ ሓደ ሞራል፣ ጋንታና ሒዝና ንኣቱ ኣለና ናብ ጸወታ ማለት እዩ። ጥራይ ንሕና ነቲ ግዜ ዘሎ ከመይ ኢልና ዓቂብና ስጋዕ ላስት መወዳእታ መዓልቲ ንውድኦ ኢና ንሓስብ። ስለዚ ከምቲ ዝበልካ ጽቡቕ ቁመና ጋንታ ስለ ዘለና ኣምላኽ ይሓግዘና ብኸምዚኣ ክንውድኣ ማለት እዩ። ጽቡቕ፣ ኣብ ዝሓለፈ ብናይ ግዜን ብናይ ነጥብን ተወዳዳሪት ኢኺ ነይርኪ። ኣብዚ ግዜ እዚ ኸ ኣበየነይቲ ኢኺ ካብዘን ማልያታት ተዳልየን ዘለዋ ጸቒጥኪ ክትሰርሒ? ቀንዲ ናተይ እኮ ኣብ ፊልደይ ብናይ ዓቐብን ናይ ብጫን እየ ክወዳደር ማለት እዩ። እንድሕር ጽቡቕ ተሳኺዕለይ ከኣ ናብ ቀጠልያ ማለት እዩ። ጽቡቕ፣ እሞ በዚ ናይ ቀዳማይ መድረኽ ተዓዋቲት ምዃንኪ፣ እሞ ኩሉ ደጋፊ እውን ትጽቢት እዩ ነይሩ። ስለምንታይ ኣብዚ ግዜ እዚ ብርኽቲ ፍስሃየ ካብቲ ዝነበራ ዓቕሚ ጎሊሓ ካብ ግዜ ናብ ግዜ ትዓቢ ዘላ ተቐዳዳሚት ከም ምዃና ዓወትኪ ክጽበን ዝወዓለ ደጋፊኺ በዚ ኣጋጣሚ እንታይ ተመሓላልፍሉ? ኣብዚ ተሪፉ ዘሎ መዓልታት ሞራልኩም ኩሉ ደገፍኩም ኣይፈለየኒ ክብል ደሊ። ስጋዕ ሕጂ ደገፍኩም ድማ ቴንኪዩ፣ ብጣዕሚ እየ ዘመስግን። ጽቡቕ፣ በዚ ኣመዝጊብክዮ ዘለኺ ዓወት ንኹሉ ተኸታታሊ ሲነማ ሰመረ ድማ ንሕና ናባኺ ዘለዎ ቆላሕታን ደገፉን ድምጽኺ ሰሚዑ ዘለዎ ድጋፍ ንኽገብር ሰብ ሙሉእ ተስፋ ኢና። ከምዚ ንገልጾ ተደጋጋሚ ድማ ፕሮፌሽናል ናይ ምዃን ሕልምኺ እግሪ እግሪ ተቐዳዳሚት ሞናሊዛ ኣርኣያ ክትስዕቢ ኩሉ ትጽቢቱ ዘሎ እሞ፣ ንሕና እውን ኣብዚ ተሪፉ ዘሎ ግዜኺ ንሃገርና ወኪልኪ ኣብ ዝለዓለ ጋንታ ክትሰጋገሪ ሰብ ሙሉእ ተስፋ ኢና። እወ፣ ኣምላኽ ይሓግዘኒ። ዝኾነ ዕላማይ ነታ ጓል ጋንታይ ነበረት፣ እሞ ሕጂ ከዓ ፕሮፌሽናል ተቐዳዳሚት ኮይና ዘላ ናብኣ እዩ። ኣምላኽ ይሓግዘኒ ናብኡ ክበጽሕ። ቴንኪዩ ብርኽቲ። ዝኸበርኩም ተኸታተልትና፣ ሕጂ እውን ኣሰልጣኒ ጋንታ ዓራግ ሳይሞን ተኽለኣብ ረኺብናዮ ኣለና። ነዚ ናይ ቀዳማይ መድረኽ ተቐዳዳሚት ብርኽቲ ፍስሃየ ዝተዓወተትሉ ከመይ ከም ዝነበረ፣ እንታይ ዓይነት ምድላው ገይሮም ከም ዝኣተዉ ሓበሬታ ክህበና እዩ። ፈለማ ሳይሞን፣ እንቋዕ ሓጎሰኩም። ከመይ ነይሩ ውድድር? ሓጎስ ኩልና ሳንዲያጎ። መጀመርያ እቲ ልዑል ፈጣሪ ነዚ ዓወት እዚ ንኽንበቅዕ ዝፈቐደልና ንዕኡ ከነመስግኖ ይፈቱ ማለት እዩ። ቀጺለ እቲ ዝነበረ ምድላዋትና ጽቡቕ ምድላው ኢና ተዳሊናሉ ማለት እዩ። ዓቢ ካብቲ ኣለዉ ዝበሃሉ ብሃገርና ዓበይቲ ውድድራት ሓደ እዩ፣ እዚ እቲ ዝዓበየ ውድድር ስለ ዝኾነ ንዕኡ ኸኣ ዝያዳ ተዳሊናሉ ጸኒሕና። ኣብ ጽቡቕ ኣቃውማ ኣለና። ኣጋጣሚ ናይ ብርኽቲ ኸኣ እቲ ብጫ ማልያ ምሓዛ እቲ ስቴጅ ምስዓራ ኸኣ እቲ ዝዓበየ ክብሪ ማለት ነታ ጋንታ። እተን ዘለዋና ተቐዳደምቲ ኸኣ ኣሰራ ተኸቲለን ከኣ ኣብ ዝለዓለ ደረጃ ክበጽሓ ተስፋ እገብር ማለት እዩ። ጽቡቕ ሳይሞን፣ እስከ ብጋንታ ከምኡ እውን ዝተፈላለየ ዓይነት ማልያ ኩለን ሽልማት ዘውህብ እዩ ተሰሪዑ ዘሎ እሞ፣ ኣብዚ ናይ ጋንታ ሎም መዓልቲ ዝነበረ ርብርብ እውን ራብዐይቲ ኣለኹም፣ ብ35 ካልኢትን ኢኹም እውን ተፈሊኹም ዘለኹም። ሰሙን ሙሉእ ቅጽል እዩ። ኣብዚ ኸ እንታይ ትብለና? እዋ፣ ሓፈሻዊ ክትሪኦ ከለኻ እቲ ናይ ጋንታ ብዙሕ ኣይኮነን፣ 35 ሰከንድ እዩ እቲ ፍልልይ ዘሎ። ብሓፈሻ ግን ንሕና ኣብቲ ናይ ብርኽቲ ብጫ ማልያ ናይ ምዕዋትን ናይታ ጋንታ ከዓ ከመይ ገይራ ናብቲ ናይ ቅድሚት ትመፀሉ መንገድን ኢና ንሰርሕ። እቶም ቆልዑ ምናልባት ናይ ሞናሊዛ ምውፃእ ቁሩብ ሃጓፍ ክፈጥረሉ ይኽእል እዩ፣ ንኣሽቱ ስለ ዝኾና። ሕጂ ምስቲ ዘለና ከዓ ንሕና ንዕኡ ከመይ ጌርና ናብቲ መድረኽ ኣምፂና ከዓ ናብ ዓወት ንመፅእ እቲ ፃዕርና። እተን ቆልዑ ንፉዓት እየን። ከመይ ጌርና ግን እቲ ኣብቲ ውድድር እንታይ ዓይነት ስልቲ ተጠቒምና ነቲ ናይ ጋንታ ከዓ ነምፅኦ፣ ነቲ ናይ ብጫ ማልያ ናይ ብርኽትን ናይ ጋንታን ከመይ ጌርና ንዕወተሉ ክንሰርሕ ኢና። ኣብ ቀጻሊ ከዓ ኣምላኽ ይሓግዘና ማለት እዩ። ኩሉ ግዜ እቲ ውጥን ንስኻ ተውፅኦ ፈጣሪ ክሕወሶ ክኽእል ኣለዎ። ናይ ፈጣሪ እንተ ተሓዊስዎ ከዓ ንኽልቲኡ ንወስደሉ መንገዲ ከዓ ከነጣጥሕ ኢና ማለት እዩ። እስከ ጽቡቕ፣ ጋንታ ዓራግ ብሓፈሻ ምጥርናፈን ኣብ ከመይ ኩነታት ኣለዋ ኣብዚ ግዜ እዚ? እወ፣ ብሓፈሻ እቲ ጋንታ ነተን ተቐዳደምቲ ኩሉ ብሞራል በሎ፣ በቲ ስፔር ብኩሉ ማለት እዩ፣ ክሳብ መደቀሲ ተዓጽየን ኣብዚ ቶፕ ፋይቭ ኣለዋ ማለት እዩ። ንዓኣተን ሞራል ንምሃብ ዝያዳ ካብቲ ዝነበርኦ ንላዕሊ ዝነበራ ፋሲሊቲ ኣማሊኦም ንኩሉ ነገር ድሉዋት ኮይኖም መጺኦም ስለ ዘለዉ፣ እቲ ጋንታ ከዓ በዚ ኣጋጣሚ እዚ ከነመስግኖ ንፈቱ ማለት እዩ። ንሳተን ከዓ ዝተዋሂብዎን ዘሎ ሞቲቬሽን እዩ ንዓኣተን፣ መጺአን ዘዕርፋሉ መደቀሲአን ኣብ ሓደ ብሓንሳብ ስለ ዘለዋ፣ ብፍቕርን ብስኒትን ከዓ ንኩሉ ተወሃሂደን የሰርሖ ስለ ዘለዋ፣ ኣብቲ ዝመጽእ ዓወት ከዓ ዓቢ ተራ ስለ ዘለዎ፣ እዚ እውን ነቲ ጋንታ ከመስግኖ ፈቱ፣ በዚ ኣጋጣሚ ነቲ ጋንታ ከመስግኖ ፈቱ ማለት እዩ። ብተወሳኺ እውን እቲ ሃገራዊ ዞባ ማእኸል፣ ፌደሬሽን ዞባ ማእኸል ኣዳልይዎ ዘሎ ውድድራት ኣዝዩ ጽቡቕ ውድድራት እዩ። ማለት በዳሂ እዩ። ንኩሉ ማለት ሓደ ተቐዳዳማይ ኣብቲ ከድምዓሉ ዝኽእል ነገር ንክሰርሕ ዘተባብዕ ነገር እዩ። ማለት ንኩሉ ዓቐብ ኣሎ፣ ጎልጎል ኣሎ፣ ኩሉ ክሮኖሜተር ማለት እዩ። ሕጂ ብሓፈሻ ንኩለን ተቐዳደምቲ ሲ ብሓደ ዘሳትፍ ማለት እዩ። ኣብቲ ፊልድ ናትካ ትዕወተሉ ስለ ዝገበሩ ኣዝየ ከመስግኖም ፈቱ በዚ ኣጋጣሚ ማለት እዩ። ንቐጻሊ እውን ከምዚ ብዙሕ ውድድራት ኣብ ከምዚ ክነእቱ ተስፋ ገብር። እተን ተቐዳደምቲ ከዓ ንኩሉ ነቲ ዝደልዮ ዕላማ ሃሪመን ከዓ ኣብ ዓወት ክበፅሓ፣ ኣብ ዝዓዲ ጥራይ ዘይኮነ ከዓ ኣብ ደገ ከይደን ፕሮፌሽናል ኮይነን ስመንን ስም ሃገረን ዘፀውዓ ተቐዳደምቲ ከነፍሪ ከዓ በዚ ኣጋጣሚ ማለት ፌደሬሽን ገይርዎ ደሎ ምስተን ጋንታታት ምርድዳእ ንባዕሉ፣ እቲ ቅድሚ ሕጂ ዝነበረ ፌደሬሽን ደይምርድዳእ ክሳይ ነይርዎ። ሕጂ ግን እቲ ፌደሬሽን ዳርጋ ምስተን ጋንታታት ኢሂን ምሂን ተባሂሉ ነቲ ክመፅእ ድኽእል ሶሉሽን ኩሉ ነገር ኣብ ቦትኡ ኣምፂዎ ስለ ዘሎ ኢድን ጓንትን ኮንካ ትሰርሖ ነገር ከዓ ንዝያዳ ንዓወትካ ደራኺ ስለ ደምፀልና እቲ ብልጫ ማለት እዩ። እዚ ከዓ ክድገፍ ደለዎ ነቶም ፌደሬሽን ከዓ በዚ ኣጋጣሚ ክነመስግኖም ንፈቱ ማለት እዩ። እሞ ሳይሞን ይቐኒልና። ሰሙን ሙሉእ ዙር ዞባ ማእኸል ብሓደ ክንቅኒ ኢና። ኣብቲ ዝተፈላለየ ቦታታት ናይ ትዕወትሉ ማልያታት እውን ብከምዚ ኣጋጣሚ ንተዓዘብትና ሓበሬታ ኣብ ግዜኡን ሰዓቱን ክንህብ ምዃንና ቃል ንኣቱ። ንኻልኣይ መድረኽ ብሰላም ውድድር ክዛዘምን ብሰላም ፊርኩም ክትኣትዉን ሰብ ሙሉእ ተስፋ ኢና። ኣብ መወዳእታ ትብሎ ተለካ መልእኽቲ ለበዋ ዕድል ክንበካ። ማለት ኩሉ እቲ ክበሃል ዝከኣል እኮ ኢልና ኢና፣ ግን ብሓፈሻ ፈጣሪ ብዘይ ዝኾነ ማለት እዩ ኩሉ ግዜ እቲ ውድድር ትገብሮ ኣብ ሴፍቲ ዝተመርኮሰ እንተኮይኑ ድሕነት ናይተን ተቐዳደምቲ ኢኻ ዝያዳ ትሕሉ። ኣምላኽ ከዓ ነቲ ተዋሂቡ ዘሎ ውድድራት፣ ተሰሪዑ ዘሎ ውድድራት ከዓ ብሰላም ጀሚርና ብሰላም ክንውድኦ ከዓ በዚ ኣጋጣሚ ከመስግን ንፈቱ ማለት እዩ። እቲ ደሎ ኩነታት ግን እቲ ቲፎዞ እቲ ተዓዛባይ ከዓ ሰሙን ሙሉእ ደድሕሬኻ እንዳወየ ኩሉ ነገር ፋሲሊቲኡ ምሳና ኮይኑ ኢድን ጓንትን ኮይኑ ንከምዚ ዘተባብዓና ከዓ በዚ ኣጋጣሚ ከመስግኖ ንፈቱ ማለት እዩ። ንዓኹም ከዓ ሲነማ ሰመረ ከዓ እቲ ህዝቢ እንታይ ይመስል ኣሎ ኣብቲ ውሽጢ ሃገር ደሎ ብከምዚ ዓይነት መንገዲ መዓልታዊ እቲ ሓበሬታ ትህብዎ ስለ ዘለኹም እዚ ከዓ በዚ ኣጋጣሚ ንዓኹም ከመስግነኩም ፈቱ ማለት እዩ። እቲ ኣብ ውሽጢ ዓድና ዘሎ ሓበሬታ እቲ ኣብ ደገ ዘሎ ይኹን ሓፈሻዊ ኩሉ ካብዚ ዞባና ወፃኢ እውን ንባዕሉ ክከታተሎ ዝያዳ ሞቲቬሽን ስለ ዝፈጥር በዚ ኣጋጣሚ ከዓ ከመስግነኩም ፈቱ ንዓኹም ማለት እዩ። ይቐነልና ሳይሞን ተኽለኣብ። ኣብ ቀጻሊ ካልኣይ መድረኽ ብዓወት ንራኸብ ሰብ ሙሉእ ተስፋ ኢና። ብሩኽ ምሸት። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት።